سلام كميك أنيكم زخبركم تعزبتي أبز حلف سمون نايستزرق غازيطاتات حدث إرترا الحديثة إرترا حدثن إرترا بروفايلن أتوكيرات تدالو مدب داساس حتمت حيزنا لكم قريبنا لنا أب عمدت عنا بزعبا أبزحو الكنتات أير زخصتو حمامات أملكتا مكيار كنتات أير أبت عنا قطتاو صلوا كم زلو تقليتو ولا كوانا متوار عقمي كابسب نفسب زفالا لنتقنا زحو الكنتات أير أبزخصت اللقوانات ترئيو استفلا لي ملكتات حمامات يقاتم يوم أبزح لي زعبلو لوقتي أب أمقاقبان أكادادنان عينتاو لوطي متتاو نتتأقم أمك الخلع عزوز ترا كم زلو تحبيرو يركب أقدمنا أبا مجاجوانا يخونا كدادنانا قبو أفلطون تنقاقن مزهلوان ناقنا كابتوم كسعبو زخلو حمامات نمكل خالي كاليو أبزح اللي زعب للوخنة أير كابز الرأيو حمامات تأساسي رمز متو حمامات قنفعن إنفلوينزان رخصي سرعة استنفاس نيمونيا وقتاوي قطع سبنت متقعتي أزمة وقتاوي كازنو وي جنكت كأنزا ملاقبو وقتاوي مرزن بأبنت تغيسلو أب عمد بهلن سنة بابن حتى إرجم متحف وتيتاو مسرتها مصنعتي أب قنقات جرينيايو قريب زلو إذا استتقصت حدث متحف كابتقندي من شيء قالت قنقات جرينيا قسيو زبل موجودات بجسا بحر قسي كابتقنقات جرينيا زفقدو مسرح تقل كين دل حتى كمجرو نتقنق أزمت إن استفلالي أعماد زلوو كفرتات زربا مفتر كمزكال بأبنتات السنة زقلت متحف مخانا تنايدو بخمس أجباب أنت اللي زي تلمدون كسب حجي أبا قلقلوت زي وعلون أتحفاتات وي أبهالاتات نأبنت كم سمز أمسلوك في التأرون زلو تقلو أنت طريقاتو تركب أزي نزي هابتام زخنا قانقانا كاب حمرت ربحتاتو كي تعلنا هابتام النتو زمتات أن كالات بمفتار أبعلتاوي هواتنا كنت كملهم كمن نخل كترئي بمبقعة بلوت قدنا مخانو تنايدو ولاكا مبزحتهم زي تلمدو بمخانم جر زبلون تخونو مسرتاوي أقاومات قنقا كيس حاتوس لزقربو أبزد لينا أوان كنت كملهم كمن نخل أنفت هبالا مبتاتح بتاتحيت بتاتحات بتاتحتا بتاتحتو وزتا النابلنا حجي اتزترف مرجع نايتتقمتيو زخون يقدس قدم زأجره نتي نبابي ازوم ستقصو أبهالاتات وي أتصحفاتات كسا حجي أبتقونقا كنت كملهم كم زي سنحنا جن كا نسرعة أقومات قونقا أخبيروم استدالو مخانوم كحبر نيرو نمنتين تتبهله وا أبتقرنيا دو كم زنبلينا إلو أمواتر كياتون نتخلطات تتقامنتهم عشش كيبلو من تتغيسو أب عمدي شباب نوز عمد حسابات كابزي تمهرتا داس تفترة كخب سنفلتتنيا بزبل ولاريتو عدل تمرتي أي رخبتن اتفلت أو فلتت تتعيرا دقا أبز بتحكم تبتحيو جن بغامي نزبل حتو مصحف تتوكيسا كي تنبب عقمي بلان أبناي موران سمينار تساتيفا فلتت كي تمرر يترف نسمينار دقاس ترخبلو جزيونا نبران بعال بيتا نخلت تدقو رحرحو ملو حلافنت أبقا كم زودق غير ويو إذا ولادت ملو معالتي ني هابتمات سدرا بيت كتتصري وعلا أماسيعو بدخام تسنيفا نقزات أتو ندقا تقوصات أرلون مأزن تتحزلون منقدي حربت بلا بفلاي دقا تلفزيون كريو كتنحوان كلو ندقا مسوم دقا هابتمات أوداديرا حرركم ترتبل دحرق ندي حساب حدا معالتي ناب حدا مدمدم تابتحت دقا قدن أبصمون حانت متحف كنببو زنببو متحف دما نأديهم بملكع تبت مؤزانتا نيتا متحف كنبولا وسنة اللوم دقا كم مزانهم تفليوم كينو تلفزيون أم متحفتي كدوفو وقت واحد اللومن تأزاز أديهم جن زي سجر كونوم تأزاز أديهم نمخبار تتحاحيزهم نابيت نباب كدو متحفتي كمي غير كاي مرت اندو زبهلاي نبرومن أبتي بيت نباب زنحاتهم لايبراران تأقمهم زفلتات كتمثل كربيلا متحفتي مرتت اللوم نتا متحف نجزا وسيدهم بخندي قدليان ببوا نبيت نباب مخاج متحف حسكا من ملاسن ناديخا من بابن أكل سرحم كنا كاب تحستو استقنج عليو أب عمد سدرا بيت يفكرن دو يخون أب تحت الزبل الناتا قعزاء كم زي فكرني بخمي يفلت بفقري زت متوسب مساي فقرو كم زودة زحبرو ملكتاتك أينوتيوم زبلو دك أنستيو ملسي نمركاب وزرو كاب زتعرالهم حتو تاتيوم مغنياتو
كابتي مزيف كركاسب فقرك حزكان مسؤوك تقوعزن زخبت سلازيلا اتحقي إذ خلقنا كسر نايتن مزيف كروان دك تبعتيو أبزم دنا زركبا دك آنستيو بزحو دك آنستيو مزيف كروان انت زي كوينو مزيف كروانن أول كورب حتاتهم تراي مزقدسون دك تبعتيو نواري زمدنا كمسرتا يابلنن تراي زي كونا فتسمون كفتنا يقبان دحر ماي نابعاتي كم زبال بمنحسهم لب سبات السلبو بلبوم قنا فقري زي بلوم دك تبعتيو كم زلو تردين بأقاو كستوعلانو يقبا بمسرت كإلاتات سنة لبونا ازوم السعبو حانتي مسحادة ود تبعتاي زمدنان ممسرات أب قعزو التركب قولن ستيتي ازم سآزو قعز زلو ودي كم زفكران كم زيفكران نختفلت زحبروا شدوشتا ملكتاتيوم ازوم ملكتات زياتهم بمصنعتي استللي قينهم بزعبا أفكارين سقات زلوان دقا نستيو تحابيقوان زلو نجر عمفلات كتقمالو كإلاتات محبراو زمدناتات زقلت ويو قتلنا مبار نابتهم شدشتا ملكتات حساو أفكاري كنبلكم قداماي بزعباو زغون نجر كتفلتي زيفتو مزخون كالأي ناب تطاو ركب تراي زدفافق مزخون سالساي رهرهن حاليوتن مزهلو رابعاي مساخخ الرئة زيدلي مزخون حمشاي زي فتسمو مبتعا زقاتو مزخون شادشاي زي خبركي مزخون يوم أب غازيتا إرسال حديثة بهاجروان محبرات أب كل تشحن 24 نيستعمو عبيت نتفتات تسمى تبتبات أسفيرا قاتلو عمدي منوعات استفلالي مهارتن أزناقعتن تحسوتات حيزو واتيون رخبو أب عمدي على موزعبا أم محبراو مرخبيتات بسنك واحد هزبي استنعقت هابتام هاجر بزبل تقوحقيحو زي فلتن أبز أوان أبو حربوتاتات علم زركبن معدنات بهراو هابتي غرينلانديو أب زمناوي تكنولوجي أزيو تدلاي زخنا كبر حمد رير إيرز أب تحت كرسي مدري غرينلاند يركب كساب حجي زي تمزمزة ندادي زيتن غازنكا ببزحي أب تادسيت كم زركب يفلت نز معدنات بمونان وحسنة ندادن تدلاي معدناتن كتتري زي تدل هاجريلان غرينلاند أب تحت الدنمارك أكل أوروب أو حبرت كم مخانا نتي ترامب زقربو زلو تصوعيت كساب حجي مع كنا زينا دنمارك تراين رئيتو زهبالو زلوا اتحبرت قنا زغونة دمتي هبن نرئيتو ترامب دقف زهب كركب يخل إلكا كحسبون كبيديو نتقاومو قنا تاوخون سلازيدليو اتحبرت أسكيتولو أب عمدي دايري هيوت سرحنا كداويايو تاتا زبلو تحسوتات تأنجيروم أدنقينا هيوتي فتامتات زسفرالكي نحسبي محازاي كميك أنيخي أرى كمي وريحكي تعم زينات رايك تحفلكي قال كابزاتو دقيمنا ترخيبنا ما بهالتي لومخا انتي كونيا قاتموا انتي أجيرا دوت باللغي أجوخي كانت أكيمبر نيتعنا مخاندا أتنبيه الكندي أنوي حلكرو لبيا ورقايك علكي كم قدمكي تتأمم من دا كمتي أنا زدليو خأبا مسو ألو إلى حسيبة مخريك وهابني استوكسكوان حفش شاور ديت زلوان يخونا بهرات دك تبعتي زفلتا تقسات استحوصو ناي متببع منفس بزيبلو جناحيك ألاتين تفانيناني مع التوزينا كون خطو علي بهاقل لكريو أوالد اكالنديو حاتيتنا إلنا نمحازنات رأينا النقرا أو داتكو حفتخا حالتاتني مباليز ترفهم زقد دخاء دنجيسو حرين ترأيلوكي نسو كامزوم تقلتو زلخنا ودات يكونن إلى أفي مزغفت كل ما ودات حريوم حساباتكا زي ملئ ناتاي حيش زبالكو سمعتي تردئا حسابا في زبلت عن بابا محازي بعلخا كبري يبلون بعلو كمزحتك زي تقابري يركبو أب عمدي أنكرو قدل اتن مخاين زعبي بهلاو تلواز اللون هاجرات حق أنيا مننت نقص أرتور زبلو زعباتات تانجيروم أبشن شعت 264 أب أمريكا زنبرت جولدن إيجل دوج 330 استبهلت مكينة أب تهاجر كاب زنبرة مخاين اتا زخفت مكينة تبهيلا تتوعى إذا مكينة زئة أب لعلي بوزحت سبات حرقات فتم نبرت مجمرتا كتجزأ انكلا نبوليس تبهيلا يتجزئة انتخونا حانت سدرا سلزفتوه عدقوا مزوم قداموت ونن تخلا زخونا حمق نجر أيقات أمان كأن زانتا نايزا مكينة أبشحن شعت 130 جمر
ሓደ ኣብ ሎንደን ዝቕመጥ ሰብኣይ ለይቲ ዝኾነ ምንቅስቓስ ተሽከርከርቲ ኣብ ዘይነበሮ ጽርግያ እናዘወረ እንከሎ በዚ መጽያ ዘይበላ ቀይሕ ኣውቶቡስ ብቕድሚኡ ክትመጽእ ጀመረት። ካብኣ ንኻድም ድማ ምስ ገረብ ተጋጨወ። ፖሊስ ኣብቲ ቦታ ምስ በጽሑ ነቲ ኣውቶቡስ ክረኽብዎ ኣይከኣሉን። ድሕሪዚ ናብ ጀርመናውያን ስድራ ምስ ተሸጠት እቲ ሕማቕ ፍጻሜታት እዛ መኪና ደው ኣይበለን። እዞም ጀርመናውያን ነቲ ብዛዕባ ጎልደን ኤግል ዝበሃል ዝነበረ ሓቅነት ዘይብሉን ኣብኦም ድማ ከም ዘይጋጥምን ብምዝራብዮም ነዛ መኪና እውን ይኖማ። እንተኾነ ነዊሕ ከይጸንሑ ምስ ሓንቲ ዓባይ ናይ ጽዕነት መኪና ተጋጭዮም ሞቱ። ኣብ ሓጢር ግዜ ቁጽሪ ብሰንኪ መኪና ጎልደን ኤግል ናይ ዝሞቱ ሰባት 14 በጽሐ። ቀጺላ ሓንቲ ጉጅለ ቤተ ክርስቲያን ወነነታ። ኣማውቶኦም እውን ሕማቕ ነበረ። ኣብ ዓምዲ ልቦናን ፍልስፍናን ነጥበ መቐይሮ መበል 19 ክፋል ንመብዛሕትና ከፊላውያን ክብርታት ኣለውና። እዚኦም ሙሉኣት ክብርታት ንምዃን ኣብ መስርሕ ዝርከቡ እዮም። እዞም ከፊላውያን ክብርታት ወይ መሐበሪ ክብርታት ዝበሃሉ ንባህግታት ዘይተተግበሩ ሓሳባት፣ ርእቶታት፣ ተገዳስነታት፣ ድሌታት፣ ሸቶታት፣ እምነታት፣ ኣረኣያታት፣ ስምዒታት፣ ርድኢታት፣ ንጥፈታትን ሕልሚ ቀትርን የጠቓልሉ። ንኣብነት ገለ ሸቶ ከም ዘለካ ክትገልጽ ትኽእል። የግዳስ ናብኡ ንክትበጽሕ ዝኾነ ዝዓየኻዮ ይህሉን። ኣብ ርእሲ እዚ ፀወታ ቼዝ ክትምሃር ባህጊ ከም ዘለካ ክትገልጽ ትኽእል። እንተኾነ ነዚ ባህግኻ ንምጭባጥ ዝኾነ ግዜ ኣይወፍኻሉን። ኣብ ከምዚ ኩነታት ዝኾነ ይኹን ምዕባለ ከተመዝግብ ዝከኣል ኣይኮነን። ንገንዘብናን ግዜናን ብኸመይ ንጥቀመሉ ዝሓየለ መሐበሪ ክብርና ምዃኑ ድሮ ጠቒስና ኣለና። ንኣብነት ዮሃንስ ንኣገዳስነት ንባብ ልዑል ክብሪ ከም ዝህቦ ይዛረብ እስከንበል የግዳስ ኣብ ሰሙን ንንባብ ክንደይ ሰዓታት ከም ዘወፍየሉ ወይ እታ ንመጨረሻ ግዜ ዘንበባ መጽሓፍ ኣይነቲ ምዃና እንተሓቲትካዮ ከም ዘይዝክራ ክነግረካ እንከሎ ሚሕር ከደንጽወካ ይኽእል እዩ። እቲ ምንታይሲ እቶም ንፉዓት አንበብቲ መጽሓፍቲ ንዘንበብዎ መጽሓፍቲ ቀልጢፎም ኣይርስዕዎን እዮም። ብምኽንያት ዝኽሪ 50 ዓመት ህልቂት ኣስመራ መበል ሳልሳይ ክፋል ገበናት ስርዓታት ኢትዮጵያ ኣብ ኤርትራ ይጸንሐና። ስርዓት ሃይለ ስላሴ ነቲ ኣብ መንጎ ኤርትራን ኢትዮጵያን ዝነበረ ፌደሬሽን ኣፍሪሱ ንኤርትራ ኣካል ግዛኣቱ ክገብራ ኣብ ዝቀራረበሉ ዝነበረ እዋን ምፍራስ ፌደሬሽን ብድሌት ህዝቢ ኤርትራ ከም እተፈጸመ ንምምሳል ዕግርግር ኣብ ዘይብሉ ርጉእ ፖለቲካዊ ሃዋህው ክፍጸመሉ እዩ ዝደሊ ነይሩ። ነቲ ዕጥቃዊ ተቃውሞ ግና ብውልድኡ ንምቕጻይ ከኣ ንጡፍ ወተሃደራዊ ምንቅስቓስ ኣብ ርእሲ ምክያድ ኣብ ልዕልቶም ደቆም ናብ ቃልሲ ዝተጸንበሩ ስድራ ቤታት ኮነ ንተጋደልቲ ይድግፉ እዮም ኢሎም ዝጠርጠርዎም ዜጋታት ዝተፈላለየ ስጉምታት ይወስዱ ነበሩ። ይኹን እምበር በዚ ናይ ሓይልን ምፍራሕን ስጉምታት እዚ ነቲ ሓንሳብ ዝተወልዐ ባርዕ ሰውራ ከቕህምዋ ይከኣሉን። እኳ ደኣ እናጓሃረ ይኸይድ ብምንባሩ ንሸቕሎት ሰበስልጣን ኢትዮጵያ መመሊሱ ይዕርጎ ነበረ ተጠቒሱ። ኣብ ዓምዲ ማሕበራዊ ዕቤት ክእለት ፈጠራን ምህዞን ቆልዑ ንምዕባይ ዘኽእሉ ርቑሒታት ብዝርዝር ተገሊጾም። ኣብ ዓምዲ ደልኣባብ መበል 10 ክፋል ተኸታታሊ ዛንታ ድንግል ወመንደላይ ቀሪባ። ኣብ ዓምዲ ዓማር ጉዕዞ ምዕባለ ቤት ትምህርቲ ስነ ኪነት ዊና ብዝምልከት መምህር ቃልኣብ ዘርኡ ዝሃቦ መግለፂ ሰፊሩ። ኣብ ዓምዲ ምንስጅል መበል 9 ክፋል ታሪኻዊ ዛንታ ካቲመ ስተዕማር ንረክብ። ኣብ ዓምዲ ዕንጀረ መበል 4 ናይ መወዳእታን ክፋል ትሕሶ መጽሓፍ ህልቂት ዑናን በስከዲረን ቀሪቡ። ኣብ ዓምዲ ገማል ሓላፊ ጨንፈር ሚኒስትሪ ሕርሻ ንዞባ ሽዕብ ኣቶ ሓሰን ጅምዕ ዝሃቦ ሓፈሻዊ ሓበሬታ መበል ካልኣይን ናይ መወዳእታን ክፋሉን ተቐሚጡሎ። ኣብ ዓምዲ ሸባብ ብሞያ ነርስ ብዲግሪ ዝተመረቐ ኣብነታዊ መንእሰይ ኣልኣሚን ኢብራሂም ዘላል ትሕዝቶ ንረክብ። ኣብ ዓምዲ ምህሮ ወ ተርቢየት ዝተፈላለዩ መሃርትን ኣዘናጋዕትን ትሕሶታት ሰፊሮም ኣለዉ። ኣብ ዓምዲ ፈኑ ዓዳት መበል ካልኣይ ክፋል መላለይ ትሕዝቶ ምስ ዞባ ደቡባዊ ቀይሕ ባሕሪ ቀሪቡ። ኣብ ዓምዲ ነፈት ኣመር ልምዲ ምሕምባስ ኣብ ወቕቲ ቀዝሒ ቻይና ዝሰፍሐ መልሓስ እትውንን ጓል ኣንስተይቲ ኣብ መዝገብ ክብረ ወሰን ሰፊራ ድቃስ ኣካላውን ኣእምራውን ጥዕና ከም ዝሕሉ ዝርከብዎ ሓበሬታታት ሰፊሮም ኣለዉ። ኣብ ዓምዲ ስፖትላይት ሕርሻዊ እቶታውነትን ውሕስነት መግብን ንምድንፋዕ ዝተዓሙ ዓበይቲ መደባት ተዳሲሶም። ኣብ ዓምዲ ካልቸራል ሄሪቴጅ ምስ ወርሒ ጥሪ ዝተኣሳሰሩ ባህላውን ሃይማኖታውን ፈጽምታት ተኣንጊዶም ንረኽቦም።
ኣብ ዓምዲ KNDA ፕሮፌሰር ሳሬና ማሳን ሚስተር ዳንኤል ሲላስን ኢሳያስ ተስፋ ማርያምን ኣብ ኣህጉራዊ ዋዕላ መጽናዕትታት ኤርትራ ዘቕረብዎ ምርምራት ዘላሊ ጽሑፍ ቀሪብሎ ኣብ ዓምዲ ፍኖት ጉልበታዊ ዕዮ ኣብ ቆልዑ ዘውርዱ ሃስያ ብዝብል ቆልዑ ገና ብንእሶም ኣብ ዝተፈላለየ ጉልበታዊ ስራሕ ከም ዝዋፈሩ ኣካላዊ ኣእምሮኣውን ማሕበራውን ዕቤቶም ብኣሉታ ክጽሎ ይኽእል ኣብ ዝሓለፈ ቀረብ ዓመታት ኣብ ዓለምና ብሰንኪ ዝተኸስተ ግጭት ቅልውላው ተላባዒ ሕማም ኮሮና ቫይረስን ካልእ ጠንቅታትን ብዙሓት ስድራ ቤታት ቁጠባዊ እቶተን ብምንቁልቋሉ ንቁጠባውን ማሕበራውን ጸገማት ተቃሊዐን ነዚ ምርኩስ ገይሩ ዝተኻየደ መጽናዕቲ ከም ዘረጋግጾ ድማ ብሰርቲ ጸገማት ብዙሓት ትሕቲ ዕድመ ቆልዑ ኣብ ዝተፈላለየ ጉልበታዊ ስራሕ ከም ዝተዋፈሩ እዩ ዝነጥር ብመሰረት እቲ መጽናዕቲ ሓደ ካብ 10 ቆልዑ ኣካላዊ ብቕዓቶምን ኩለንተናዊ ዕቤቶምን ኣብ ዘይፍቅዶ ጉልበታዊ ስራሕ ከም ዝተዋፈሩ ይፍለጥ ይርከቦ ኣብ ዓምዲ ልምዓት ማይ ድማ ኣብ ጎደና ምዕባለ ብዝብል ምስ ኣመሓዳሪ ከተማ ማይ ድማ ኣቶ መሓሪ ኣልኣዛር ዝተኻየደ ቃለ መሕተት ሰፊሩ ኣብ ዓምዲ ሸባብ ንኡስ ዓምዲ ሓሳባት ኩሉ ዝበረረ ዑፍ ኣይኮነን ብዝብል ኣብ ዓመተ 2003 ሓንቲ ካብ ዓበይቲ ጋዜጣታት ዓለም ዝኾነት ኒውዮርክ ታይምስ ብተኸታታሊ ሓደ ጽሑፍ ተእንግድ ነበረት እቲ ጽሑፍ ብዛዕባ ኣዕናዊ ኣጽዋራት ኢራቅ ዝምልከት እዩ እታ ጋዜጣ ንቃላት ፕሬዚደንት ቡሽ ምርኩስ ጌራ ጽሑፋት ዝርግሖ ነበረት ኢራቅ ኣዕናዊ ኣጽዋር ኣለዋ እዚ ኣጽዋር ንኣሜሪካን ዓለምን ሓደገኛ እዩ ዝብል ሕመረት ትሕዝቶታ ጋዜጣ ነበረ ዝተደጋገመ ሓሶት ሓቂ ይኸውን ከም ዝበሃል ህዝቢ ኣሜሪካውን ምስ ግብረ ሽበራዊ መጥቃዕቲ 911 ኣተሓሒዙ ራዕዲ ኣትይዎ ብምንባሩ ነቲ ሓበሬታ ኣመኖ ንህዝቦም ዝእመኑ መራሕቲ ኣሜሪካ ክሳብ ሕጂ ክተሕውዮ ዘይከኣለት ዕንወት ንዒራቅ ኣውረዱላ ብኣንጻሩ ከዓ ሚኒስተር ዜና ዒራቅ ነበር ምድረ በዳ ዒራቅ ንኣሜሪካውያን ውሒጥዎም ብምባል ሞራል ህዝቢ ንኸበርኽ ንሓሶት ሓበሬታ ይዝርግሕ ነበረ ኩሉ ሓሊፉ እዋን ተቃላዕ መጽዩ መራሕቲ ኣሜሪካን መራኸቢ ብዙሓን ኣሜሪካን ዒራቅ ኣዕናዊ ኣጽዋር ከም ዘይነበራ መስከሩ እቲ ምድረ በዳ ዒራቅ ንኣሜሪካውያን ውሒጥዎም ዝብል ዝነበረ መራሓውን ንገዛእ ርእሱ ተወሒጡ ከምዚ ዓይነት ናይ ሓሶት ዜናታት ብተደጋጋሚ ውልቃውን ሃገራውን ዕንወት ክኸትል እንዕዘቦ ዘለናዩ ይርከቦ ኣብ ዓምዲ ሓሳባት መበል 36 ክፋል ሕብረተሰብ ካበይ ናበይ ብኸመይ ኣብ ግዜ ቁልዕነትካ ተኣኪብካ ጽውጽዋይ ምስማዕ ምስ ጎበዝና ድማ ቲያትር ፊልም ምርኣይ ንፈቱ ንመሕለፊ ግዜ ጥራይ ዘይኮነ መዘናግዕን መሃርን ብምዃኑ እዩ ኣፈ ታሪኽን ተዋስኦን ካብ ጥንቲ ጀሚሩ ህቡብ ነይሩ ኣብዚ ዝሓለፈ ፍርቂ ዘመን እንተበጽሐ ከዓ 100 ዓመት ግን ፊልም ዝሓሸን ዝሰፍሐን መዘንተዊ መሳርሒ ኮይኑ ብምውፃእ ዝያዳ ተመራፂ ኮይኑ ልቢ ወለድ ይኹን ኣብ ጭብጢ ዝምርኮስ ዛንታ ወይ ፊልም ክሰምዕ ወይ ክርኢ ዘይደሊ ፍጡር ኣሎ ክበሃል ኣይከኣለን ሰባት ዛንታ ምስማዕ ፊልም ምርኣይ ዝፈትው ሓደ ቀንዲ ምኽንያት ኩሉ ዛንታ ወይ ፊልም ንጡር ቅርፂ ዝሓዘ ብምዃኑ እዩ መእተዊ ማእከልን መወዳእታን ስለ ዘለዎ እዩ ልቢ ወለድ ዛንታ ይኹን ፊልም ኩሉ ብናይ ሰባት ድሌትን ውሳነን ዝተቐርጸ እዩ ኣብ ፊልም እቲ ሃንደበት ዘይተጸበናዮ ዝመስል ክፋል እንትኾነውን ከምቲ ካልእ ክፋል ተሓሲቡሉን ተቃኒዩን ዝተዳለወ እዩ ተምሃሮ ዝተምሃርዎ ንምግምጋምን ንምውድዳርን ፈተና ምክያድ ልሙድ እዩ ናይ ፈተና ውፅኢት ንተምሃራይ ድኹምን ሓያልን ጎኑ ክፈልጥ ሓጋዝ እዩ ንመምህርን ቤት ትምህርትን ድማ ናይ ኩሎም ተምሃሮ ገምጋም ንምግባርን ተርታ ንምስራዕን ሓጋዝ እዩ ኣብ መወዳእታ ዓመት ኩሎም ተምሃሮ ባጀላ ተዋሂብዎም እቶም ብሉጻት ዝተባህሉ ይሽለሙ ኩሉ ኣብ መኣዲ ትምህርቲ ዝተሳተፈ ውሑድ ሓላፍ ዘላፍ ገዲፍካ ባጀላ ፍትሓዊ መለክዒ ናይ ተምሃሮ ምዃኑ ይኣምነሉ እዩ ኣብ ሓደ ቤት ትምህርቲ ብሓባር ዝተምሃሩ ሓደ ዓይነት ትምህርትን ፈተናን ዝወስዱ መን ያብልጽቲ ተምሃሪት መን ድኹም ተምሃራይ ይፈልጥዮም እዚ ይኹን እምበር ኣብ ሓደ ቤት ትምህርቲ ቀዳማይ ዝወፀን ኣብ ካልእ ቤት ትምህርቲ ሓምሸይቲ ዝወፀትን ባጀላ ሪኢኻ ምውድዳር ኣይከኣለን ዝተምሃርዎ ብመጠኑ ክፈላለ ስለ ዝኽእል ልዕሊ ኩሉ ድማ ዝቕረበሎም ፈተና በበይኑ ክኸውን ስለ ዝኽእል ጥራይ ዘይኮነ ኣብ ዝመሃሩሉ ክፍሊ ዘሎ ደረጃ ሰባት እውን ክፈላለ ስለ ዝኽእል ኣብ ጋዜጣ ኤርትራል ሓዲሳ ብደረጃ ዓለም ኣብ ዓመተ 2024 ኣብ ኩነተ ኣከባቢ ኣተኪሮም ዝተጋብኡ ዋዕላታትን ዝተፈላለዩ ፈጽምታትን ጽልዋታቶምን ዝምልከት ሰፊሕ ጸብጻብ ኣስፊራ
ኣብ ዓምዲ ኣልኡስራ ናይ ጋዜጣ ኤርትራ ሓዲሳ ዝተፈላለዩ ስድራ ቤት ጠቀስቲ ሕቶታት ሰፊሮም ይርከቡ። ኣብ ዓምዲ ሜን ሁና ወሁናክ $400,000 ዝዋግኡ ስራሓት ፈረንሳ ዝኾነ ቦርሳኢድ ወላዲ ንውላዱ ካብ ቤት ትምህርቲ ሓሚሙ ብዝብል ፍቃድ ሓቲቱ ናብ ቦታ ውድድር ኣርሰናልን ኒውካስልን ከም ዝኸደ ተኸሽሑ። ብከላ ኣከባቢ ንምክልኻል ዝዓለመ ምህዞ ብኤሌክትሪክ እትሰርሕ ፍሊት መኪና ብደረጃ ዓለም ክብረ ወሰን ዕድመ ሒዛ ዝፀንሐት ጓል 116 ዓመት ጃፓናዊት ታይሞኮ ኣይቶካ ብሞት ካብዛ ዓለም ከም ዝተፈለየት ተሓቢሩ። ኣብ ዓምዲ ጥዕና ንሸውሃት ኣልቦነት ዝምልከት ጽሑፍ ሰፊሩ። ሸውሃት ኣልቦነት ብምምዝባል ኣመጋግባ ዝግለጽ ትሕቲ ሚዛን ክብደት ሰብነት ከም ዝህልወካ ዝገብር ዓይነት ጥዕናዊ ጸገም እዩ። እዚ ክብደት ንኸይትውስኽ ፍርሒ ዝፈጥር ስነኣእምራዊ ጸገም እውን ተባሂሉ ብኽኢላታት ስነኣእምሮ ይግለጽ እዩ። ከምዚ ዓይነት ጸገም ዘለዎም ሰባት መብዛሕትኡ እዋን ክብደቶም ከይውስኽን ቅርጺ ኣካላቶም ከይባላሾን ካብ ዝብል ኣተሓሳስባ ኣብ ኣካላቶም ቀጻሊ ምክትታል ክገብሩ እዮም ዝረኣዩ። እቲ ዝገብርዎ ምቁጽጻር ልዕሊ ዓቐን ብምዃኑ ድማ ናብ ዝኸፍአ ስነኣእምራዊ ጸገም ወይ ፎብያ ይኣትዉ። ኣኖሮክስያ ነርቮሳ ዘለዎም ሰባት ክብደት ሰብነቶም ከይውስኽ መግቢ ከይበልዑ ንነዊሕ ክጸንሑ ሓደ ግዜ እውን ዝወሰድዎ ካሎሪ ልዕሊ ዓቐን ከይከውን ብምስጋእ ድሕሪ ምምጋቦም ነቲ ዝበልዕዎ መግቢ ደይመደይ ኢሎም ከተፍእዎ ይረኣዮም። እዚ ኣገባብ እዚ ንጥዕና ዝሃሲ ክንዮ እውን ናብ ሞትን ካልእ ሳዕቤናትን ዘቃልዕ እኳ እንተኾነ ብፍላይ ኣብ ዝማዕበላ ሃገራት ገኒኑ ይረአዩ። ኣብ ዓምዲ ማህደር ጀጋኑ መበል ካልኣይ ክፋል ትሕዝቶ ታሪኽ ወዲ ማጆር ነጸብራቕ ጅግንነት ተጋዳላይ ቀሪባላ። ወዲ ማጆር ኣብ ወርሒ ሚያዝያ ናይ ዓመተ 1977 ካብ ኢድ ተሓኤ ኣምሊጡ ናብ ህዝባዊ ግንባር ተጓዕዘ። ኣብዚ ግዜ እዚ ኣማረ ተኽላይ ሓንቲ ጋንታ ሒዙ ኣብ ከባቢ ድባርዋ ነበረ እሞ ወዲ ማጆር ድማ ጠበልበል እናበለ ናብታ ዓርኩን መሳልፍቱን ኣማረ ዝጥርንፋ ጋንታ ህዝባዊ ሓይልታት ብኣጋጣሚ ተጸንበረ። ኣማረ ተኽላይ ንወዲ ማጆር ምስ ረኣዮ ምእማን ሰኣነ። ክልቲኦም ብጾትን ዓሩኽን ዳግማይ ምርኻቦም ኣዝዮም ተገረሙን ተሓቋቒፎም ተሰዓዓሙን። ድሕሪዚ ካብ ብጾቱ ማለት ካብ በዓል ኣማረ ኣድለዮ ሓበሬታ ምስ ተዋሃበ ናብ ደጀን ህዝባዊ ግንባር ንምኻድ ካብ ድባርዋ ተጓዒዙ ንጽርግያ ኣስመራ ደቂ ኣምሓረ በጢኹ ኣብ ዓላ ኣተወ። ካብኡ ብምቕጻል ብባሕሪ ኣቢሉ ናብ መሪሕነት ዝርከብሉ ማለት ሰሓል ኣትዩ ከም ብሓድሽ ናብ ሓይልታት ብርጌድ 23 ተመደበ። ኣብቲ ግዜቲ ህዝባዊ ግንባር ብዙሕ ወታደራዊ ዓወታት ጨቢጡ ኣብ ባይታ ሒደት ዘይበሃል ከባቢታት ተቆጻጺሩ ነበረ። ከተማ ቅሮራ ሓራ ገይሩ ቀዳማይ ጉባኤኡ ብዓወት ድሕሪ ምዝዛም ክሳብ ወርሒ ሓምለ 1977 ንከተማታት ናቕፋ ኣፍ ዓበት ደቂ ኣምሓረን ከረንን ኣከታቲሉ ተቆጻጺሩ ናብ በዓል ሰገነይቲ ገስገሰ። ብወገን ተሓኤ እውን ንኣምሓጀር ኣብ ወርሒ ጥሪ ንተሰነይ ኣብ ወርሒ ግንቦት ተቆጻጺሩ ናብ ከተማታት ደቡባዊ ምዕራብ ኤርትራን ኣቁርደትን መረሸ። በዚ መሰረት ሰራዊትን ህዝብን ኤረና ከተማታት ኮይኑ ማዓስከርና እናበለ ብልዑል ሞራል ናብ ኣስመራን ባጽዕን ገጹ ከቋምት ጀመረ። ቅድሚ ከረን ምሕራራ ኣብ ወርሒ ሚያዝያ 1977 ጸላኢ ንዒላ በርዒድ ገዲፉ ኣብ ከረንዩ ተኣኪቡ ነይሩ። ኣሃዱታት ብርጌድ 23 ድማ ንዒላ በርዒድ ንድሕሪኤን ገይረን ናብ ከረን ገጸን ብምዕራድ ከረን ንምሕራር የቋምታ ነበራ። ኣብ 8 ሓምለ ድማ ጸላኢ ካብ ከረን ተጸሪጉ ናብ ሓጋዝ ገጹ ተፈርሽሐ። ወዲ ማጆር እምበር ኣብዚ መድረኽ እዚኡ ናብ ብርጌድ 23 ዝተጸንበረ። ኣብቲ ብርጌድ ቀጥታ መራሒ መስርዕ ኮይኑ ተመደበ። ድሕሪኡ ኣብ ዝካየድ ዝነበረ ናይ ውግእ ግጥማት ሕሉፍ ዝኾነ ተወፋይነት ከርኢ ጀመረ። እታ ብርጌድ ናብ ከበሳ ብምውጻእ ኣብ ውግኣት ዓመጺ እምባደርሆ ብርክት ዝበለ ግጥማት ኣካየደት ተጠቒሱ። ኣብ ዓምዲ ሕብራዊት ብርዒ ሕማም ዝከላኸሉ ምግብታት ዓቕሚ ኣእምሮ ፍሬደሪክ ሾፐን ፈጠራዊ ሕልሚ ዝብሉ ዛዕባታት ተኣንጊዶም። ብምኽንያት ዝኽሪ 50 ዓመት ህልቂት ኣስመራ 4ይ ክፋል ገበናት ስርዓታት ኢትዮጵያ ብኤርትራ ተኸታታሊት ታሪኻዊ ትሕዝቶ ቀሪባላ። ስርዓት ኢትዮጵያ ባርዕ ሰውረ ኤርትራ ብኣጋን ምቕሃም ኣብ ርእሲ ጦር ሰራዊትን ፖሊስን ገረብ ባሓኽላ ብዝብል ፖሊስ ኮማንደስ ዝተባሃለ ናይ ኤርትራውያን ሓይሊ ብምምልማል ብዙሕ ወታደራዊ ወፍርታትን ዳሳሳትን ኣካይዱ ምስላጥ ምስ ኣበዮ ካልእ ተወሳኺ ሜላ ክጥቀም ወሰነ። እቲ ውሳነ ኣብ 3 ኣውራጃታት ከበሳ ማለት ሓማሴን፣ ሰራየን፣ ኣካለ ጉዛይን ከምኡውን ኣብ መሬት ኩናማን ሰንሒትን ንዝርከቡ ሓረስቶት ብረት ምዕጣቕ ነበረ። ነዚ ንምግባር ሰበስልጣን ኢትዮጵያ
ዓበይቲ ዓድን ሽማግለታትን ዝተሳተፍዎ ሰላማዊ ሰልፊ ናይ ህዝቢ ብመገዲ ዕሱባቶም እናወደቡ ህዝቢ ዕሱባት ሸፋቱ ንምጥፋእ ብረት ይወሃበና ኢሉ ከም ዝሓተተ ዘምስል ፕሮፓጋንዳ ክነዝሑ ጀመሩ። በዚ ዕላማ እዚ ድማ ኣብ ጥቅምትን ሕዳርን 1965 ኣብ ኣስመራ መንደፈራን ደቀ ምሓረን ኣሽሓት ሰባት ዝተሳተፍዎ ሰላማዊ ሰልፊ ተኻይደ ይርከቦ። ኣብ ጋዜጣ ኤርትራ ሓዲሳ ብዝሓለፈ ዓመተ 2024 ዝተቃንዑ ዝተፈላለዩ ዓለማዊ ከባቢያዊ ፈጽምታት ዝምልከት ጸብጻብ ሒዛ ቀሪባላ። ኣብ ዓምዲ ወቕፋ ፈንያ ዝተፈላለዩ ዓለም ለኻዊ ፈጽምታት ስነ-ጥበብ ሰፊሮም ኣለዉ። ኣብ ዓምዲ ሸባብያት ገምጋም ስራሕ ሃገራዊ ማሕበር መንእስያትን ተምሃሮን ኤርትራ ዝምልከት ሪፖርታጅ ወፂኡ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሰላምኪ ካብ ውሽጢኺ ብዝብል ኣብ ብፍትሕ ዝተቆረፀ ሓዳር ዘጋጥም ውሉድ ንምርኣይ ብዝብል ዘጋጥም ምግርጫዋትን ሕጋዊ ኣተሓሕዝኡን ብሰፊሑ ተዘርዚሩ ይርከብ። ምኽሪ ዝሓተተት ኣደ 4 ውሉድ ድማ ብኣማኻሪ ዝተመጠወላ ኩሉ መድያዊ ምኽርታት ከም ዝዓገበትሉ ትጠቅስ። ብዝያዳ ኣብ ጋዜጣ ሓዳስ ኤርትራ ንኡስ ዓምዲ ሕቶ ሸባብ ነንብብ። ኣብ ዓምዲ ፍረ ጻዕሪ ወሰኽ ክብሪ ኣብ ሕርሻዊ ፍርያት ኣገዳስነቱን ረብሓታቱን ብዝብል ወሰኽ ክብሪ ከም ኣምር መስርሕ ምቕያር ምስግጋር ወይ ምምሕያሽ ኩሉ ዓይነት ፍርያትን ኣቕርቦት ኣገልግሎታትን ማለት ሕርሻዊ ኢንዱስትራውን ካልእ ፍርያት ኣገልግሎትን ናብ ሓድሽ ዝተመሓየሸ ዝለዓለ ዋጋ ዝኽፈሎ ዝኽእል ፍርያትን ኣገልግሎትን ምቕያር ማለት እዩ። ዘመናዊ ትርጉም ዝኣምር ኣብ ሕርሻዊ ፍርያት ጥራይ ዘይኮነ ኣብ ኢንዱስትሪያውን ካልኦትን ፍርያት ጥዕናዊ ትምህርታዊ ምምሕዳራውን ካልኦትን ኣገልግሎታት ክንጥቀመሉ እንኽእል ኣምር ምዃኑ ምግንዛብ ጠቃሚ እዩ። ክልሳ ሓሳባዊ ትርጉም ዝኣምር ምስ ደረጃ ምዕባለ ሕርሻዊ ጽላት ኩነታትን ደረጃን ሕርሻዊ ዋኔን ደረጃ ምዕባለ ሕርሻዊ ቴክኖሎጂ ሓፈሻዊ ቁጠባዊ ምዕባለ ሃገራትን ሕብረተሰባትን ካልእ ረቕሓይታትን ዝፈላለ እኳ እንተኾነ እዚ ኣምር ኣብ ዝማዕበላን ኣብ ምዕባል ዝርከባ ሃገራትን እተፈላለየ ትርጉም ክውሃቦ ጸኒሑን ኣሎን። ስለዚ ወሰኽ ክብሪ ሰፊሕን ዓሚቕን ትርጉም ዘለዎ መምስ ኩነታቱ ክመሓየሽ ዝኽእል እዋናዊ ትርጉም ከም ዝውሃቦን ኣብ ግምት ብምእታው ጽሑፍና ምስ ኩነታትና ብዝሳነ መልክዑ ወሰኽ ክብሪ ኣብ ሕርሻዊ ፍርያት ኣብ ዝብል ዓውዲ ኣተኪርና ከም ዘለና ምዝካር የድሊ ተጠቂሱ። ኣብ ዓምዲ ንቑሕ ደመና ዝጀመርናዮ ዕዮ ኣብ መፈጸምትኡ ዘብጽሕ ርእሰ ምምላኽ ንውንንዶ ብዝብል ዝተዳለወ ትሕዝቶ ተኣንጊዱ። ኣብ መገድና ኣብ እንዳ ሙዚቃ ዝተወልዐ ዓው ዝበለ ደርፊ ሰሚዕና ዶ ንፈልጥ? እታ ሕልፍ እናበልና ሰማዕናያ ደርፊ ኣብ ውሽጥና ክትቋዝምያ ትውዕል። ብምልኣት ንፍለጣ ይንፍለጣ እታ ሰማዕናያ ክፋል ግን ኣብ ርእስና ትደጋገም። እዛ ደርፊ ኣብ ኣፌ ኣትያ ሙፅ ኣብያትኒ እናበልና ከዓ ክንርስዓ ንፍትን ግን ወይከ ሓንጎልና ነታ ደርፊ ምስ ጀመራ ክትውዳእ እሞ ናብ ካልእ ስራሕ ክሰግር ትትቢቱ ዝጸንሕ። እታ ደርፊ ጀሚራ ምስ ዘይትዛዘም ግን ክትዛዘም ዘለዋ ንጥፈት ኣብ ዝላ እናበለ ከዘኻኽረካ ይውዕል። ኣብ መፈጸምታ ዘይበጽሐ ዕዮ ይንኣስ ይዕበ ካብቲ ዘይተጀመረ ስራሕ ዝሓየለ ሕማቕ ስምዒታት ይፈጥር። ምቁራጽ ንሓንጎልና ዘይንውር ተርእዩ። ሓንጎልና ብሙሉእ እምበር ብፍርቂ ወይ ብዘይተመልአ ዕዮ ምሕሳብ ከቋርጽ ኣይክእልን። ካብ ኣይተዛዘመን ኢልና ንሓንጎልና ላንጋላንጋ ክንገድፎ ፈሺሉ ኢልና ክንድምድም ንሓንጎልና ዝያዳ ቅሳነት ይህብ። እዚ ተፈጥሮኣውን ውፅኢት ኣተዓባብያን ዝኾነ ናይ ምዝዛም ልምዲ ስነ ኣእምሮዊ ጽልዋ ኣለዎ። ሓደ ዕዮ ጀሚርና ምስ እንዛዝም ኤንዶርፊን ዝበሃል ጽቡቕ ስምዒት ዘመንጩ ኬሚካል ኣብ ሓንጎልና ይነዝዕ። እዚ ማለት ኣብ ነፍሲ ወከፍ ዝተዛዘመ ዕዮ ሓንጎልና ባህታ ከም ዝስማዓና ይገብር። ሓደ ዕዮ ምዛዘምና እቲ ዝፍጠር ስምዒት ደስ ስለ ዝብለና ደጋጊሙ ክስማዓና ምእንታን ካልእ ዝተጀመረ ንጥፈታት ክንዛዝም ዝያዳ ንተባባዕ። በኣንጻሩ ተጀሚሩ ዘይተዛዘመ ንጥፈት ነቲ ክስማዓና እንደልዮ ናይ ባህታ ስምዒት ስለ ዘደናግዮ ኣብ ውሽጥና ናይ ተርባፅን ደስ ዘይብል ስምዒትን ክምንጩ ይጅምር። በዚ ምኽንያት እዩ ከዓ ዘይተወድዕ ዕዮ ኣለኒ ኢልና ኣብ እንሓስበሉ ግዜ ጽቡቕ ዘይስማዓና ይርከቦ። ብምኽንያት ዝኽሪ መበል 50 ዓመት ህልቂት ኣስመራ 5 ክፋል ትሕዝቶ ታሪኽ ገበናት ስርዓታት ኢትዮጵያ ኣብ ኤርትራ ቀሪቡ። ጎኒ ጎኒ እዚ ኣብ ርሑቕ ዓድታት ዝፍጸም ዝነበረ ጀምላዊ ህልቂት ኣብ ከተማታት እውን ምስ ሰውራ ምትእስሳር ኣለዎም ተባሂሎም ዝተጠርጠሩ ሰባት ይእሰሩን ይቕተሉን ነበሩ። በዚ ድማ ኣብ ኩለን ከተማታት ምዕራባውን ምብራቃውን መታሕት ከምኡውን ኣብ ከረንን ኣስመራን ስርዓት ናይ ተጋድሎ ሓርነት ኤርትራ ተባሂሎም ዝተጠርጠሩ
ኣማኢት ሰባት ተኣስሮን ተቐትሎን እቲ ናይ ከተማ ስርሒት ካብቲ ናይ ገጠራት ፍሉይ ዝገብሮ ብውልቅን ብምስጢርን ዝፍጸም ምንባር እዩ በቲ ኣብ ከተማታት ዝተኻየደ ሰፊሕ ናይ ቅንጸላን ማእሰርትን ዘመተ ኣማኢት ስርዓት ተጋድሎ ሓርነት ኤርትራ ግዳያት ክኾኑ ከለዉ ናይ ተጋድሎ ሓርነት ኤርትራ ንጥፈታት ኣብ ከተማታት ዳርጋ ናብ ደረጃ ምልማስ ክበጽሕ ክኢሉ ነይሩ በዚ ቅትለትን ማእሰርትን ክንደይ ዝኣኽሉ ዜጋታት ግዳይ ኮይኖም ብንጹር ዝፍለጥ የለን ንመጽናዕቲ ዝግደፍ እዩ ኣብ ዓምዲ ተርሙማ መበል 4ይ ክፋል ትምህርቲ በዓል ድኳን ዛንታ ዕላል ምስዑታት ተምሃሮ ግጥሚ ዝብሉ ትሕዝቶታት ይጸንሑና ኣብ ጋዜጣ ኤርትራ ሓዲሳ ቀንዲ ፍጻመታት ዓለምና ብዝሓለፈት ዓመት 2024 ኣብ ገጻታ ኣስፊራላ ኣብ ዓምዲ ዋሕታል ጥፈል ዝተፈላለዩ ንህፃናት መሃርትን ኣዘናጋዕትን ትሕዝቶታት ተኣንጊዶም ንረኽቦም ኣብ ዓምዲ ሜን ሁና ወሁናክ ናብ ሓድሽ ዓመት ኣብ ዘውግሐ ለይቲ 6 መናቱ ተወሊዶም ኣብ ትሕቲ 0 ኣሉታ 50 ዲግሪ ሴንቲግሬድ ዝተኻየደ ውድድር ማራቶን ንኽጸድፉ ዝቐረቡ ሰብ ዝነብሩሎም ኣባይቲ ዝርከብዎም ኣገረምቲ ፍጻመታት ሰፊሮም ኣለዉ ንመበል 26 ጊዜው ኣብ ዝተኻየደ ጉባኤ ማሕበር ሓኻይም ኤርትራ ዝምልከት ሪፖርታጅ ቀዳማይ ክፋሉ ይጸንሐና ኣብ ዓምዲ ስፖትላይት ሃገራዊ ማሕበር ደቂ ኣንስትዮ ኤርትራ ጉዕዞ ፍርቂ ዘመን ኣብ ምምጻእ እወታዊ ማሕበራዊ ለውጢ ዝብል ጽሑፍ ቀሪቡ ኣብ ዓምዲ ካልቸራል ሄሪቴጅ ከተማኸረን ከም ማእከል በርቂ ስነ ህንጻዊ ውርሻዊ ረቑሒታት ዘለዎም ታሪኻዊ ህንጻታት ዝገልጽ ትሕዝቶ ይጸንሐና ኣብ ዓምዲ ኦፒንየን ኣበርክቶም መዝገበ ቃላት ኣብ ምምዕባል ቋንቋ ዝጠቅስ ጽሑፍ ቀሪቡሎ ኣብ ዓምዲ Q&A ኢንጂነር ደራሲ ሙዚቀኛን ጸሓፍን ማዓሾ ተወልደ ዘላል ትሕዝቶ ሰፊሩሎ ዝኸበርኩም ተዓዘብቲ ቴሌቪዥን ኤርትራ ንሎም ዝተዳለወ መደብ ዳህሳስ ሕትመት ኣብዚ ፍጸም ሰናይ ቅንያት ሓድሽ ዓመት ይግበረልኩም ሰላም